ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሎሚ ሰንበት 9 መጋቢት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ክፍልም። ሚኒስተር ዑስማን ሳልሕ መልእኽቲ ፕረዚደንት ኢሳያስ ናብ ወራሲ ዓራት ንግስነት ስዑድ ዓረብ ኣብጺሑ። ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባታት ደቡብን ሰሜናዊ ቀይሕ ባሕርን ብልዑል መዓርግ ተዘኪራ። ኣብ ዞባ ደቡብ ብቕዓትን ውጽኢትን ትምህርቲ ንምዕባይ ዝሕግዝ ዘተ ተኻይዱ። ኣብ ዜናታት ወጻኢ፣ ጋናን ማልን ክልተኣዊ ዝምድና ብሓፈሻ ቁጠባዊ ሽርክነት ድማ ብፍላይ ንምሕያል ዘተኮረ ዝርርብ ኣካይደን። ኢራን፣ ሃገራት ምዕራብ ንዝርርብ ኒውክለሳዊ መደባታ ተጠቒመን ዓብላልነተን ከረጋግጻ ይፍትና ከም ዘለዋ ወቒሳ። ሰሜን ኮርያ ንመጀመርታ ግዜ ኒውክለሳዊ ኣጽዋር ክትስከም እትኽእል ሳብማሪን ተማዕብል ከም ዘላ ተቓሊዓ። ዝርዝር ዜና። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ መልእኽቲ ፕረዚደንት ኢሳያስ ናብ ወራሲ ዓራት ንግስነት ስዑድ ዓረብ ኣሚር መሓመድ ቢን ሳልማን ንምብጻሕ ሎሚ 9 መጋቢት ኣብ ሰዓታት ቀትሪ ምስ ሚኒስትር ጉዳያት ወጻኢ ኣሚር ፈይሰል ቢን ፈርሓን ቢን ዓብደላ ተራኺቡ። ኣብቲ ኣብ ሪያድ ዝተኻየደ ርክብ ሚኒስተር ዑስማንን ሚኒስተር ፈይሰልን ኣብ ክልተኣዊ ዞባውን ኣህጉራውን ጉዳያት ኣተኲሮም ተመያይጦም። ኣብቲ ርክብ ብወገን ኤርትራ ፈጻሚት ጉዳያት ኤምባሲ ኤርትራ ወይዘሮ ወይኒ ገረዝግሄር፣ ብወገን ስዑድያ ድማ ምኽትል ሚኒስተር ጉዳያት ወጻኢ ኢንጂነር ወሊድ ቢን ዓብዱልከሪም ኣል ኹረይጂ ዝርከቦም ሰብ መዚ ሚኒስትሪ ጉዳያት ወጻኢ ተረኺቦም ነይሮም። ናብ ካልእ ዜና ምስ ንሰግር፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ዝተፈላለዩ ከባቢታት ሃገርና ብልዑል መዓርግ ክትጽምበል ቀንያ ኣላ። ብደረጃ ዞባ ደቡብ ኣብ ከተማ መንደፈራ ብዛዕባ ዝተኻየደ መደብ ወኪል ኤሪና ፊልሞን ትካቦ ዘዳለዎ ጸብጻብ በጺሑና ኣሎ። ኣብርሃም ዓንደማርያም ከቕርቦ እዩ። ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባ ደቡብ ኣግእዞ ደቂ ኣንስትዮ ንልምዓት ብዝብል ቴማ ብ8 መጋቢት ኣብ መንደፈራ ብኽብ ዝበለ መዓርግ ተዘኪራ። ኣብቲ ወከልቲ ህዝብን ኣባላት ሓይልታት ምክልኻልን ዝተሳተፍዎ ስነ ስርዓት፣ ንቅያን ጅግንነትን ኤርትራዊት ጓል ኣንስተይቲ ዘመጉስ ስነ ጥበባዊ ስርሓትን ናይ ደገፍ መደረታትን ቀሪቡ። ሓላፊት ጨንፈር ሃማዲኤ ወይዘሮ ሰናይት ኣፈወርቂ ኣብ ዘስምዓቶ ቃል ማሕበር፣ ኣግእዞ ደቂ ኣንስትዮ ዝዓበየ ሸቶኡ ልምዓትን ዕቤትን መላእ ሕብረተሰብ ምርግጋጽ ከም ዝኾነ ብምግላጽ፣ ህዝቢ ኤርትራ ኣብ ጉዳይ ምርግጋጽ መሰላትን ማዕርነትን ደቂ ኣንስትዮ ዘመዝገቦ ገስጋስን ዘማዕበሎ ቅኑዕ ኣመለኻኽታ ንቕሓትን ካብቲ ዘኹርዕ ታሪኽን መርኣያ ሃገራዊ ክብርታትን ከም ዝኾነ ኣብሪሃ። ሱታፌን ተወዳድርነትን ደቂ ኣንስትዮ ኣብ መኣዲ ትምህርቲ እንተላይ ኣብ ሞያዊ ዓውድታት ጽቡቕ ገስጋስ ካብ ዘመዝገቡ ሸቶታት ምዃኖም ጠቒሳ ድማ፣ ኣብቲ ዞባ ቁጠባዊ ዕቤት ደቂ ኣንስትዮ ንምርግጋጽን ጎዳእቲ ልምድታት ንምውጋድን ዝካየድ ዘሎ ቃልሲ ዘተባብዕ ለውጢ ይርከቦ ከም ዘሎ ሓቢራ። ናይ ደገፍ ቃል ዘስምዑ ወከልቲ ሃገራውያን ማሕበራትን ባይቶን፣ ኩሉ መዳያዊ ተሳትፎ ደቂ ኣንስትዮ ንምዕዋት ብሃማዲኤ ዝካየድ ጻዕሪ ክውን ንምግባር ብውህደት ከም ዝሰርሑ ኣረጋጊጾም። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ብወገኑ፣ ደቂ ኣንስትዮ ኤርትራ ኪኖቲ ንማዕርነተን ዘካይድኦ ቃልሲ ብብቕዓትን ተወዳዳርነትን ናብ ዝለዓለ ደረጃ ንኽበጽሓ ዝካየድ ዘሎ ጻዕሪ ውጽኢቱ እናጎልሐ ይመጽእ ከም ዘሎ ገሊጹ። ኣብ ተመሳሳሊ ዜና፣ 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብደረጃ ሰሜናዊ ቀይሕ ባሕሪ ብወፈራታት ጽሬት ኣብ መቓብር ሓርበኛታት፣ ውድድራት ሓፈሻዊ ፍልጠትን ስነ ጥበባዊ መሰናድኦታትን ተዘኪራ። ኣግእዞ ደቂ ኣንስትዮ ንልምዓት ብዝብል ቴማ ብደረጃ ዞባ ኣብ ስታድዩም ባጽዕ ኣብ ዝተኻየደ መደብ፣ ሓላፊ ጨንፈር ሃማደ ወይዘሮ ጅምዓ ማሕሙድ ራኪ ኣብ ዝሓለፈ መድረኻት ኣብ መዳያት ልምዓትን መኸተን ዝተመዝገበ ገስጋስ ዕዙዝ ተራ ደቂ ኣንስትዮ ጎሊሑ ዝተራእየሉ ምዃኑ ብምጥቃስ፣ ኣብ ምዕዋት ተተሊሙ ዘሎ ሃገራዊ መደባት ብዝለዓለ ከም ዝዋሳኣ ጽኑዕ እምነታ ገሊጻ። ኣመሓዳሪ ንኡስ ዞባ ባጽዕ ኣቶ ሃይለ ኣስፋሃ ድማ፣ ደቂ ኣንስትዮ ኤርትራ ካብ ጥንቲ ኣትሒዘን ሪመን ንምክልኻል፣ ናጽነት ኣብ ምምጻእን ልኡላውነት ኣብ ምዕቃብን ከምኡ ድማ መደባት ጥሙር መኸተ ኣብ ምዕዋት ተረን ወሳኒ ምንባሩ ብምጥቃስ፣ እናሓየለ ይመጽእ ከም ዘሎ ኣገንዚቦም። ኣብ መወዳእታ፣ ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ነታ ዕለት ንምድማቕ ኣብ ዝተኻየደ ውድድራት ሓፈሻዊ ፍልጠት ንዝተዓወታ ተምሃሮ ገንዘባዊ ሽልማት ዓዲላ። እቲ መደብ ጉጅለ ባህሊ ኣራግ ናይ ዞባ ሰሜናዊ ቀይሕ ባሕሪ ብዘቕረበቶ መሰናድኦታት ደሚቑ ነይሩ። ብቕዓት ትምህርቲ ካብ ክብ ንምባል ውጽኢት ተምሃሮ ንምምሕያሽ ዝካየድ ዘሎ ጻዕሪ ብዝለዓለ ክድፋኣሉ ሓላፊ ጨንፈር ትምህርቲ ዞባ ደቡብ መምህር ህብተዝጊ ኪዳነ ብ6ን 7 መጋቢት ብደረጃ ዞባ ኣብ ዝተኻየደ ዘተ ጸዊዖም። ኣብቲ ውሁድ ጻዕሪ ንዝበረኸ ውጽኢት ብዝብል ቴማ ዝተኻየደ ዘተ፣ ብልጫታትን ድኽመታትን ኣለሊኻ ምስራሕ፣ ኣብ መምህራን ሓበራዊ መረዳእታ ምምዕባል፣ ንዝደኸሙ ተምሃሮ ኣለሊኻ ምሕጋዝ፣ ሱፐርቪዥናዊ ዕማማት ምሕያል፣ ከምኡ እውን ተሳታፍነትን ንቕሓትን ወለዲ ምዕዛዝ ልዑል ኣተኩሮ ክወሃቦም ዝግባእ መደባት ምዃኖም መምህር ህብተዝጊ ብተወሳኺ ገሊጾም። ኣብቲ ኣጋጣሚ ሓለፍቲ ኣካላት ትምህርቲ ኣብ ንኡስ ዞባታት ጸብጻባት ዝተሰላሰለ ንጥፈታት ምስናይ ብድሆታቱ ኣቕሪቦም። ተሳተፍቲ ድሕሪ ዘካየድዎ ዘተ፣ መዓልቱ ዝሓለፈ ናይ ቤት ፈተነ ኬሚካላት ክውገን፣ ኣብ መቕርሐ መምህራን ዘተኮረ መጽናዕቲ ክግበር፣ ምቕያር መምህራን ወቕቲ ክሕሉ፣ ህላወ ማእከል ምድላው መምህራን ክሕሰበሉ፣ ከምኡ እውን ማዕረ ማዕረ ኣካዳሚያዊ ትምህርቲ ኣብ ስነ ምግባርን ክብርታትን ዘተኮረ መደባትን ሴሚናራትን ተምሃሮ ክስራዕ ተላብዮም። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ብወገና ዝቐረበ ጸብጻብ ንጹር ስእሊ ዝህብ ከም ዝኾነ ብምጥቃስ፣ ዘሎ ሃጓፋትን ብድሆታትን ንምፍዋስ ውህደት ናይ ኩሎን ኣካላት መንግስትን ግንባርን ከምኡ እውን ሕብረተሰብ ክዓዝዝ ኣተሓሳሲቦም። ኣመሓዳሪ ዞባ ደቡብ ኣቶ ሃብታብ ተስፋጽዮን ድማ ንጥፈታት ትምህርቲ ንምሕያል ምምሕዳር ዞባ ካብኡ ዝሕተት ከም ዘማልእ ብምርግጋጽ፣ ኣብ ደቂ ኣንስትዮ ዝረአ ዘሎ ልዑል ውጽኢት ብዝያዳ ክስርሓሉ ተላብዩ። ኣብ ዞባ ደቡብ 243 ናይ ቅድመ ትምህርቲ፣ 283 ናይ መባእታ፣ 111 ናይ ማእከላይ፣ 31 ድማ ናይ ካልኣይ ደረጃ ብጠቕላላ 668 ኣብያተ ትምህርቲ ኣለዋ። ኣብ ንኡስ ዞባ ባጽዕ ንመምህራን፣ ርእሰ መምህራንን ሱፐርቫይዘራትን ዝወሃብ ስልጠናታት ኣብ ውጽኢት ተምሃሮ እወታዊ ግደ ከም ዘለዎ ብ6 መጋቢት ኣብ ዝተኻየደ ዘተ ተገምጊሙ። እቲ ስልጠናታት ንዳይሬክተራትን ሱፐርቫይዘራትን ኣብ ኣገባብ ኣገማግማ ውጥን፣ ሓደሽቲ መምህራን ድማ ኣብ ምምሕልላፍ ፍልጠት ዘተኮረ ምንባሩ ዝሓበረ ሓላፊ ኣብያተ ትምህርቲ ንኡስ ዞባ ባጽዕ መምህር እስማዒል ሳልሕ፣ ድኻም ንዘርኣዩ ተምሃሮ ንምሕጋዝ ናይ ኣስታት 570 ሰዓታት ደገፍ ከም ተገብረ ኣገንዚቦም። ኣብቲ ኣጋጣሚ ኣብ ባህሊ፣ ስፖርትን ጥዕናን ከምኡ እውን ሱፐርቪዥንን ስነ መምህርናን ኣተኪሩ ኣብ ዝቐረበ ጸብጻባት እውን ተዘትዩ። ተሳተፍቲ ብወገኖም ጽገና ትሕተ ቅርጺ ኣብያተ ትምህርቲ ክቀላጠፍ፣ ሕጽረት መምህራን ቋንቋ ኣደን መምሃሪ መጽሓፍትን ፍታሕ ክናደየሉ፣ ጠንቅታት ምቁራጽ ተምሃሮ ተለልዩ ፍታሕ ክርከቦ፣ ከምኡ እውን ዋሕዲ ሰደቓታት ክፍታሕ ዝብል ርእይቶታትን ለበዋታትን ኣቕሪቦም። ኣብ ጨንፈር ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊት ምምሕዳርን ፋይናንስን ወይዘሮ ኣምና ሳልሕ ኣብ ዝሃበቶ መዛዘሚ ቃል፣ ንዘለዉ ጸገማት በብደረጅኦምን ቀዳምነታቶምን ንምፍታሕ ንዝካየድ ጻዕሪ ብምጥቃስ፣ ኣብያተ ትምህርቲ ኣብ ኣተሓሕዛን ክንክንን ንብረት ዕቱባት ክኾና ተላብያ። ኣብ ንኡስ ዞባ ማይ ዓይኒ ሕጽረታት ማሕበራዊ ኣገልግሎታት ንምቅላል ብደረጃ ኮም ተበግሶታት ይውሰድ ኣሎ። በዚ መሰረት ነበርቲ እምበይቶ ምንጪ ዝስተ ማይ ሰብን ጥሪትን ንምውሓስ ገንዘቦምን ጉልበቶምን ኣዋሂዶም ክነጥፉ ከለዉ፣ ኣብ ዓዲ ነብርን ቀጸቐምጠን ድማ ጽበት መምሃሪ ክፍልታት ንምፍታሕ ተወሳኺ ክፍልታት ይስራሕ ከም ዘሎ ወኪል ኤሪና ሓቢሩ። ኣመሓዳሪ ምምሕዳር ከባቢ ተኽላቢ ኣቶ ጸጋይ ዘርኡ፣ እምበይቶ ካብተን ብሕጽረት ጽሩይ ዝስተ ማይ ዝጽገማ ዓድታት ከም ዝኾነት ብምግላጽ፣ ህዝቢ ሽግራቱ ንምፍታሕ ተወዲቡ ይሳተፍ ከም ዘሎ ኣብሪሁ። ኣቦ ወንበር ኮሚተ ልምዓት እምበይቶ ኣቶ ሃይለ ተስፋማርያም ብወገኑ፣ እታ ትስራሕ ዘላ ምንጪ ማይ ብክኢላታት ሃብቲ ማይ መጽናዕትን መርመራን ከም ተገብረላ ጠቒሱ፣ ኣብ መጻኢ ዝምልከቶ ኣካል ዘድሊ ናውቲ ስርዓተ ቀረብ ማይ ከማልኣላ ተማሕጺኑ። ብዘይካዚ ኣብ ምምሕዳር ከባቢ ቀላይ በዓልቴት ካብ ነቑጣ መዐደሊ ናብ ኣባይቲ ዝኣቱ ሻምብቆታት ማይ ናይ ምዝርጋሕ ስራሓት ይካየድ ከም ዘሎ እቲ ዝረኸብናዮ ሓበሬታ ኣረዲኡ። ብኻልእ ወገን ነበርቲ ዓዲ ነብርን ቀጸቐምጠን ምስ ምውሳኽ ብዝሒ ተምሃሮ ዘጋጠመ ጽበት መምሃሪ ክፍልታት መባእታን ማእከላይን ደረጃ ንምፍታሕ ብሓገዝ ኣባላት ሓይልታት ምክልኻል ተወሰኽቲ ክፍልታት ይሰርሑ ኣለዉ። እዚ ከምዚ ኢሉ እንከሎ፣ ተምሃሮ ኣብያተ ትምህርቲ ማእከላይን ካልኣይን ደረጃ ገንሰልን ኳዕቲትን ኣብ ናይ ዕረፍቲ ግዜኦም ካብ ማይ ዓይኒ ናብ ኳዕቲ ዝወስድ ናይ ሓመድ ጽርግያ ብወፈራ ጸጊኖም። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜናታት ሃገራት ወጻኢ። ጋናን ማልን ክልታዊ ዝምድና ብሓፈሻ፣ ቁጠባ ሽርክነት ድማ ብፍላይ ንምሕያል ዘተኮረ ዝርርብ ኣካይደን። ፕረዚደንት ጋና ጆን ድራማኒ ማሃማ ናብ ማሊ ወግዓዊ ናይ ስራሕ ምብጻሕ ንምፍጻም ብ8 መጋቢት ከተማ ባማኮ ድሕሪ ምእታው፣ ምስ ፕረዚደንት መሰጋገሪ መንግስቲ ማሊ ጀነራል ኣሲሚ ጎይታ ዕጹው ዝርርብ ከም ዘካየዱ ተቓሊሑ። እቲ ርክብ ቅልጡፍ ጂኦፖለቲካዊ ለውጥታት ኣብ ዝረኣየሉ ዘሎ እዋን፣ ዞባዊ ምትሕብባርን ምምኽኻርን ንምሕያል ዝዓለመ ከም ዝኾነ ሚኒስትሪ ጉዳያት ወጻኢ ጋና ኣፍሊጡ። ፕረዚደንት ጋና ድሕሪ እቲ ርክብ ኣብ ዝሃቦ ጋዜጣዊ መግለጺ፣ ኣብ መንጎ ኪዳን ሃገራት ሳሕል ዝመስረታ ማሊ፣ ኒጀርን ቡርኪና ፋሶን ቁጠባዊ ውድብ ምዕራብ ኣፍሪቃ ማለት ኤኮዋስን ተፈጢሩ ዘሎ ዘይምትእምማን ናብ ንቡር ንምምላስ ከም ዝሰርሕ ኣረጋጊጹ። ብዘይካዚ ኣብ ኣህጉር ኣፍሪቃ ሰላም፣ ምርግጋእ፣ ሓድነትን ብልጽግናን ንምርግጋጽ ከም ድንድል ኮይኑ ከም ዝዋሳእ ቃል ኣትዩ። ማሊ፣ ቡርኪና ፋሶን ኒጀርን ኣብ ወርሒ ጥሪ 2024 ኣባልነተን ካብቲ 15 ኣባላት ዝሓቁፍ ቁጠባዊ ውድብ ምዕራብ ኣፍሪቃ ኤኮዋስ ከም ዝሰሓባ ዝዝከር እዩ። ኤኮዋስ ኣብ ቡርኪና ፋሶ፣ ኒጀርን ማልን ድሕሪ ዝተኻየደ ዕልዋ ምስ ሃገራት ምዕራብ ብምውጋን ኣብ ልዕሊአን ቁጠባዊ እገዳ ከም ዝወሰነ፣ ከም ሳዕቤኑ ዝምድነን ምስቲ ዞባዊ ውድብ ከም ዝሻሕከረ ዝዝከር እዩ። ግዳማዊ ምትእትታው ዝቃወማ ዘለዋ ቡርኪና ፋሶ፣ ኒጀርን ማልን ሽበራ ንምቅላስ ኣቐዲመን ወተሃደራዊ ኪዳን ከም ዝመስረታ ይፍለጥ። ላዕለዋይ ሃይማኖታዊ መራሒ ኢራን ኣያቶላ ዓሊ ኻማኒ፣ ሃገራት ምዕራብ ንዝርርብ ብዛዕባ ኒውክለሳዊ መደባት ኢራን ተጠቒመን ዓብላልነተን ከረጋግጻ ይፍትና ከም ዘለዋ ብምውቃስ፣ ኣሜሪካ ንዝርርብ ንእትገብሮ ዘላ ድፍኢት ነጺጉ። ኣያቶላ ዓሊ ኻማኒ ነዚ ዝገለጸ ፕረዚደንት ዶናልድ ትራምፕ ብ7 መጋቢት ምስ መደበር ቴሌቪዥን ፎክስ ኒውስ ኣብ ዝገበሮ ቃለ መሕትት፣ ኢራን ብጉዳይ ኒውክለሳዊ መደባት ኣብ ስምምዕ ክትበጽሕ እንተዘይኮይኑ ግን ሃገሩ ኣብ ልዕሊ ሓይሊ ክትጥቀም ክትግደድ ከም እትኽእል ድሕሪ ምእማቱ እዩ። ብ8 መጋቢት ኣብ ከተማ ጣህራን ምስ ብርክት ዝበሉ ሰብ ስልጣን ኢራን ኣብ ዝገበሮ ርክብ ኣያቶላ ኻማኒ፣ ሃገራት ምዕራብ ነቲ ዝርርብ ንምፍታሕ ጉዳያት ዘይኮነ ዓብላልነተን ንምርኣይ ከምኡ እውን ድሌታተንን ዕላመአንን ንምስግዳድ ክጥቀማሉ ይፍትና ከም ዘለዋ ወቒሱ። እቲ ሃይማኖታዊ መራሒ ብዘይካዚ ሃገራት ኤውሮጳ ኢራን መብጽዓ ከም ዘይፈጸመት ዝገልጽ ሕንከት ዘይብሉ ክስታት ብተደጋጋሚ የቕርባ ምህላወን ብምጥቃስ፣ ንባዕለን ዝኣተዎ መብጽዓታት ዘይምትግባረን ንነብሰን ክሓታ ከም ዝግባእ ኣገንዚቦም። መግዛእቲ፣ ምዝማት ጸጋታት፣ ህልቂት፣ ብጉዳይ ሰብኣዊ መሰላት፣ መሰል ደቂ ኣንስትዮን ናይ ሓሶት ክስታት ምቕራብ፣ ከምኡ እውን ኣብ ዝተፈላለየ ጉዳያት ድርብ ዕያር ምኽታል ገለ ካብ መለለይ ተግባራት ሃገራት ምዕራብ ከም ዝኾነ ዝሓበረ ኣያቶላ ኻመኒ፣ እዚ ነተን ሃገራት ናብ ፍጹም ውርደትን ውድቀትን የምርሐን ከም ዘለዋ ነጺሮም። ኣሜሪካ ኣብ 2018 ካብቲ ኢራን ምስ ሓያላን ሃገራት ዝበጽሓቶ ስምምዕ ድሕሪ ምውጻእ፣ ኣብ ልዕሊ ኢራን ተደጋጋሚ በይናዊ እገዳታት ከም ዝወሰነት ዝዝከር እዩ። ኢራን ምልዓል እገዳታት ንቐጻልነት እቲ ዝካየድ ዝርርብ መሰረታዊ ምዃኑ እያ ብተደጋጋሚ እትገልጽ። ሰሜን ኮርያ ንመጀመርታ ግዜ ኒውክለሳዊ ኣጽዋር ክትስከም እትኽእል ሳብማሪን ተማዕብል ከም ዘላ ማዕከናት ዜና ኣቃሊሐን። እዛ ካብ 6,000 ቶን ክሳብ 7,000 ቶን ክብደት ዘለዋ ሳብማሪን ኣብ ሓደ ግዜ ኣስታት 10 ሚሳይላት ክትስከም ከም እትኽእል እዩ ዝግለጽ ዘሎ። መስርሕ ህንጸት ናይዛ ሳብማሪን ኣብ ደረጃ ምዝዛም በጺሑ ምህላውን ኣብ ዝመጽእ ቀረባ ዓመታት ናብ መሳርዕ ሓይሊ ባሕሪ ሰሜን ኮርያ ከም እትጽንበርን ተፈሊጡ ኣሎ። ምምዕባል ናይዛ ሳብማሪን ሰሜን ኮርያ ዓቕሚ ምክልኻላ ብሓፈሻ፣ ሓይሊ ባሕራ ድማ ብፍላይ ንምድንፋዕ ከተካይዶ ዝጸንሐት ጻዕሪ ንቕድሚት ዝደፍእ ምዃኑ ሰበመዚ እታ ሃገር ሓቢሮም። ፕረዚደንት ኪም ጆንግ ኡን ነቲ ፕሮጀክት ንምዕዛብ ኣብ ትካላት መፍረ መራኽብ ሃገሩ ዑደት እናካየደ ዘርኢ ስእልታት ብወግዓዊት መደበር ቴሌቪዥን እታ ሃገር ተዘርጊሑ ኣሎ። ፕረዚደንት ኪም ሃገሩ ወተሃደራዊ ዓቕማ ብሓፈሻ፣ ኒውክለሳዊ መደባታ ድማ ብፍላይ ኣብ ዝለዓለ ደረጃ ንምብጻሕ ከም ዝሰርሕ እዩ ብቐጻሊ ክገልጽ ጸኒሑ። መንግስቲ ቻይና ኣብ ልዕሊ ፍርያት ሕርሻን ምግብን ካናዳ ካብ 25 ሚእታዊት ክሳብ 100 ሚእታዊት ተወሳኺ ቀረጽ ከም ዝወሰነ ኣፍሊጡ። ሚኒስትሪ ንግዲ ቻይና ኣብ ዘውጽኦ መግለጺ፣ እቲ ስጉምቲ መልሰ ግብሪ ናይቲ ካናዳ ኣብ ልዕሊ ፍርያት ብኤሌክትሪክ ዝንቀሳቐሳ ተሽከርከርቲ፣ ሓጺንን ኣሉሚንየምን ሃገሩ ዝወሰነቶ ተወሳኺ ቀረጽ ከም ዝኾነ ሓቢሩ። እቲ ስጉምቲ ካብ 20 መጋቢት ጀሚሩ ተግባራዊ ከም ዝኸውን እቲ ሚኒስትሪ ብተወሳኺ ገሊጾም። መንግስቲ ካናዳ ኣብ ወርሒ ነሓሰ 2024 ኣብ ልዕሊ ብኤሌክትሪክ ዝንቀሳቐሳ ተሽከርከርቲ ቻይና ናይ 100 ሚእታዊት፣ ኣብ ፍርያት ሓጺንን ኣሉሚንየምን ድማ ናይ 25 ሚእታዊት ተወሳኺ ቀረጽ ከም ዝወሰነ ዝፍለጥ እዩ። ሚኒስትሪ ንግዲ ቻይና እቲ ስጉምቲ ንሕግታት ውድብ ንግዲ ዓለም ዝጥሕስን ንሕጋዊ መሰላትን ረብሓታትን ቻይና ዝጎድእን ከም ዝኾነ ብምግላጽ ኮኒንዎ እዩ። እዚ ስጉምታት ነቲ እናወሰኸ ዝኸይድ ዘሎ ዓለማዊ ንግዳዊ ወጥሪ ዘጋድድ ከም ዝኾነ እዮም ክኢላታት ቁጠባ ዝገልጹ። ቻይና ድሕሪ ኣሜሪካ ካልኣይቲ ዝዓበየት ንግዳዊት መሻርኽቲ ካናዳ ምዃና ጸብጻባት ይሕብሩ። ፕረዚደንት ዶናልድ ትራምፕ ኲናት ዩክሬን ደው ንምባል ስምምዕ ምቁራጽ ተኹሲ ክሳብ ዝብጻሕ ኣብ ልዕሊ ሩስያ ሓድሽ ዙርያ እገዳን ወሰኽ ቀረጽን ክውስን ከም ዝኽእል ኣጠንቂቑ። እቲ እገዳ ንጽላት ባንክታት ሩስያ ዒላማ ዝገበረ ምዃኑ ፕረዚደንት ትራምፕ ብ7 መጋቢት ኣብ ማሕበራዊ ገጻቱ ኣብ ዝዘርግሖ ጽሑፍ ኣፍሊጡ። ሩስያ ኣብዚ እዋንዚ ኣብ ልዕሊ ዩክሬን ትገብሮ ዘላ ሓያል መጥቃዕቲ ነዚ ስጉምቲ እዚ ንምውሳድ ክሓስብ ከም ዝደረኾ ዝሓበረ ፕረዚደንት ትራምፕ፣ ክልቲኦም ወገናት ብዝቐልጠፈ ናብ መኣዲ ዘተ ክቐርቡ ጸዊዑ። ጸሓፊ ግምጃ ኣሜሪካ ስኮት ቤሰንት እውን ብ6 መጋቢት ኣብ ዝሃቦ መግለጺ፣ ኣቐዲሞም ብምምሕዳር ጆ ባይደን ኣብ ልዕሊ ሩስያ ዝጸንዑ እገዳታት ክቕጽሉ ከም ዝኽእሉ ኣሚቱ ነይሩ እዩ። መንግስቲ ሩስያ ብወገኑ ዘተ ሰላም ድሉው ምዃኑ ብተደጋጋሚ እኳ እንተገለጸ፣ ምስ ኣሜሪካ ዘሎ ዝምድና ንምምሕያሽ ግን ኣብ ልዕሊ ሃገሩ ጸኒዑ ዘሎ እገዳታት ክለዓል እዩ ዝጽውዕ ዘሎ። ኣሜሪካን መሻርኽታን ካብ 2014 ንደሓር ኣብ ልዕሊ ሩስያ ኣሽሓት እገዳታት ከም ዘጽደቓ ጸብጻባት ይሕብሩ። እገዳታት ኣሜሪካን መሻርኽታ ሃገራት ምዕራብን ካብ ኣብ ልዕሊ ንሩስያን ቁጠባን ኣብተን ሃገራት ዘውረዶ ዘሎ ሃስያ ከም ዝዛይድ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ኣብ ሶርያ ብ6 መጋቢት ጀሚሩ ኣብ መንጎ ሓይልታት ሓድሽ መንግስትን ሰዓብቲ ፕረዚደንት ነበር ባሻር ኣልኣሳድን ዝኾኑ ዕጡቓት ጉጅለታት ብዝካየድ ዘሎ ግጭት ብውሕዱ ልዕሊ 740 ሰላማውያን ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ ኣብ ገማግም ባሕሪ ኣብ ዝርከባ ከተማታት ኣላዛቅያን ጣርጡስን ዝተወልዐ ግጭት ካብ ክልቲኦም ወገናት 273 ወተሃደራት ከም ተቐትሉ እዩ ዝሕበር ዘሎ። በቲ ጌና ከም ዘይሃደ ዝግለጽ ዘሎ ግጭት ሓያሎ ከም ዝቖሰሉን ከቢድ ንዋታዊ ዕንወት ከም ዝወረዶ እውን ናይ ቀረባ ተዓዘብቲ ሓቢሮም። ግዝያዊ ፕረዚደንት ሶርያ ኣሕመድ ኣል ሸራዕ ብ7 መጋቢት ኣብ ዝሃቦ መግለጺ፣ ነቶም ዕጡቓት ናብ ሕጊ ንምቕራብ ከምኡ እውን ሃገራዊ ሰላምን ምርግጋእን ንምርግጋጽ ከም ዝሰርሕ ቃል ኣትዩ። እዚ ግጭት እዚ መንግስቲ ባሻር ኣልኣሳድ ኣብ ዝሓለፈ ወርሒ ታሕሳስ ካብ ስልጣን ድሕሪ ምእላዩ ካብ ዝተኻየደ ተመሳሳሊ ክስተታት እቲ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ግጭት ሶርያ ኣብ 2011 ካብ ዝውላዕ ንደሓር ኣስታት ፍርቂ ሚልዮን ሰባት ከም ተቐትሉን ኣማኢት ኣሽሓት ከም ዝቖሰሉን ከምኡ እውን ብሚልዮናት ዝቑጸሩ ተመዛቢሎም ኣብ መዓስከራት ስደተኛታት ክነብሩ ከም ተገደዱ ጸብጻባት ይሕብሩ። ዋጋ ምግቢ ብደረጃ ዓለም ኣብ ዝሓለፈ ወርሒ ለካቲት ከም ዝወሰኸ ውድብ ምግብን ሕርሻን ሕቡራት ሃገራት ማለት ፋኦ ሓቢሩ። ዋጋታት ወርሒ ለካቲት ምስቲ ቅድሚኡ ዝነበረ ወርሒ ክነጻጸር እንከሎ ብ1.6 ሚእታዊት፣ ካብ ናይ ዝሓለፈ ዓመት ተመሳሳሊ ወርሒ ድማ ብ8.2 ሚእታዊት ከም ዝነሃረ እቲ ውድብ ኣብ ዘውጽኦ ጸብጻብ ኣፍሊጡ። ፍርያት ሽኮር፣ ጸባን ኣሕምልትን እቲ ዝለዓለ ናህሪ ዝተመዝገበሉ ምዃኑ ዝሕብሩ ጸብጻባት፣ ዋጋ ሽኮር ብ6 ሚእታዊት፣ ፍርያት ጸባ ብ4 ሚእታዊት፣ ናይ ኣሕምልቲ ድማ ብ2 ሚእታዊት ወሰኽ ከም ዘርኣየ ጠቒሶም። እዚ ከምዚ ኢሉ እንከሎ፣ ዋጋ ስጋ ካብቲ ናይ ዝሓለፈ ዓመት ብ4.8 ሚእታዊት ወሲኹ ኣሎ። እዚ ወሰኽ እዚ ብሰንኪ ልዑል ወጻኢታት ጸዓትን መጓዓዝያን ከምኡ እውን ዘይምቹእ ኩነታት ኣየር ዝሰዓበ ከም ዝኾነ ተሓቢሩ። ትሮፒካዊ ህቦብላዊ ማዕበል ኣልፍሬድ ብብርቱዕ ንፋስ ተደፊኡ ብ7 መጋቢት ገማግም ደቡባዊ ምብራቕ ኣውስትራልያ ኣብ ዝበጽሓሉ ሓደጋታት ዕልቕልቕ ከምኡ እውን ንዋታውን ኣከባብያውን ዕንወት ከም ዘስዓበ ተቓሊሑ። በቲ ሓደጋ ብርክት ዝበለ ኣባይቲ ክዓኑ ከሎ ሓያሎ ኣግራብ ከም ዝበረሰን ኣብ ትሕቲ ቅርጺ ዕንወት ከም ዝወረደን ተገሊጹ። ብዘይካዚ ኣማኢት ኣሽሓት ስድራ ቤታት ብዘይ ሓይሊ ኤሌክትሪክ ከም ዝተረፉ ዝሕብሩ ጸብጻባት፣ በቲ ሓደጋ ብቐጥታ ኣብ እተጸልወ ከባቢታት ዝነብራ ኣሽሓት ስድራ ቤታት ናብ ውሑስ ቦታ ክግዕዛ ከም ተገደዳ ኣረዲኦም። እዚ ትሮፒካዊ ህቦብላዊ ማዕበል ኣብዚ እዋንዚ ሓይሉ ተዳኺሙ ከም ዘሎ እኳ ይግለጽ እንተሎ፣ መጠን ዝወቅዕ ዘሎ ዝናብ ግን ከም ዘይጎደለ ንመዓልታት ክቕጽል ምዃኑን እዩ ዝሕበር ዘሎ። እዚ ከምዚ ኢሉ እንከሎ፣ ኣብ ደቡባዊ ምዕራብ ኣርጀንቲና ብ7 መጋቢት ዝወቅዕ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ብውሕዱ 10 ሰባት መይቶም። በቲ ኣብ ውሽጢ ሒደት ሰዓታት ልዕሊ 260 ሚሊሜተር ዝናብ ድሕሪ ምውቅዑ ዝሰዓበ ሓደጋ፣ ኣብ ትሕቲ ቅርጺ ብሓፈሻ ኣብ ድንድላትን ጽርግያታትን ድማ ብፍላይ ከቢድ ዕንወት ከም ዝወረደ ሰብ መዚ እታ ሃገር ኣፍሊጦም። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ሚኒስተር ዑስማን ሳልሕ መልእኽቲ ፕረዚደንት ኢሳያስ ናብ ወራሲ ዓራት ንግስነት ስዑድ ዓረብ ኣብጺሑ። ኣህጉራዊ መዓልቲ ደቂ ኣንስትዮ ብደረጃ ዞባታት ደቡብን ሰሜናዊ ቀይሕ ባሕርን ብልዑል መዓርግ ተዘኪራ። ኣብ ዞባ ደቡብ ብቕዓትን ውጽኢትን ትምህርቲ ንምዕባይ ዝሕግዝ ዘተ ተኻይዱ። ኣብ ዜናታት ወጻኢ፣ ጋናን ማልን ክልታዊ ዝምድና ብሓፈሻ ቁጠባዊ ሽርክነት ድማ ብፍላይ ንምሕያል ዘተኮረ ዝርርብ ኣካይደን። ኢራን ሃገራት ምዕራብ ንዝርርብ ኒኩለሳዊ መደባታ ተጠቒመን ዓብላልነተን ከረጋግጻ ይፍትና ከም ዘለዋ ወቒሳ። ሰሜን ኮርያ ንመጀመርታ ግዜ ኒኩለሳዊ ኣጽዋር ክትስከም እትኽእል ሳብማሪን ተማዕብል ከም ዘላ ተቓሊሑ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ ኣስዒባ ክትቀርብ እያ። ብወገነይ ግን ሰላም።